ኣብ ህይወትካ ውድቀትካ ዝምነዩ፣ መጻኢ ግዜኻ ጸልማት ክኸውን ዝብህጉ፣ ዓወትካ ዘስግኦምን በልዐ ሰተየ እናበሉ ዓይኖም ደም ዝመልኡ ሰባት ኣጋጢሞምኻ ዶ ይፈልጡ? ነዞም ከምዚኦም ዝበሉ ሰባት ከ ብኸመይ ከም እትስዕሮም ሓሲብካ ዶ ትፈልጥ? መልስኻ እወ እንድሕር ኮይኑ፣ ሕዚ እውን ጸላእትኻ እትስዕረሉ ግዘ ርሑቕ ኣይኮነን እሞ፣ ነዛ ቪድዮ እንድሕር ተኸታቲልካያ መልሲ ከም ትረክብ ተስፋ እገብር። ሰላምታ ኣይረሳዕኹን፣ ከመይ ኣለኹም ክቡራት ተኸታተልቲ ናይ ድምፂ ህልና ቻናል? ንሎሚ ሒዘልኩም ቀሪበ ዘለኹ መደብ ብዛዕባ ጸላእትና ንኽንስዕር ዝሕግዙና ሜላታት ዘድሀበ እዩ። ክሳብ መወዳእታ ምሳይ ንኽትጸንሑ እናተመነኹ ሰናይ ምክትታል። ጸላኢ ማለት ንተግባራትካ፣ ንሓሳባትካ፣ ብዓብዩ ድማ ንህልውናኻ ዝጻረር ሰብ ማለት እዩ። እዚ ክብል እንተለኹ ግን ትርጉም ጸላኢ ምስ ሰባት ጥራሕ ዝተኣሳሰረ እዩ ማለተይ ዘይኮነስ፣ ንኻልኦት ነገራት ማለት ትህኺትን እምነት ዘይምህላውን እውን ከጠቓልል ከም ዝኽእል ክትፈልጥ ኣለካ። ናይዚ መደብ ቀንዲ ትኹረት ድማ ጸላእትና ዝኾኑ ሰባት ብኸመይ ክንስዕሮም ከም እንኽእል ዝገልጽ እዩ። መቸም ወዲ ሰብ ኮይኑ ኣብዛ ዓለም ክመላለስ ከሎ መጠኑ ይበዝሕ ይንእስ እምበር ጸላኢ ዘይብሉ ሰብ ኣሎ ኢልካ ምዝራብ ክእመን ዘይኽእልን ኣዝዩ ኣጸጋምን እዩ። ምኽንያቱ ድማ ተጻራሪ ዘይብሉ ሰብ ክህሉ ኣይኽእልን እዩ። ሓደ ሓደ ሰባት ጸላኢ ምዃን ብኣካላዊ መጥቃዕቲ፣ ኣብ ቅድሜኻ ሕማቕ ትምኒት ብምዝራብን ጥራሕ ዝግለጽ ይመስሎም። ጸላኢኻ ዝኾነ ሰብ ግን ብኽልተ ዓይነት መገዲ እዩ ዝግለጽ። እቲ ቀዳማይ ንስኻ ባዕልኻ ኣጸቢቕካ ትፈልጦን ጸላኢ ምዃኑ ኣግሂዱ ብተግባርን ቃላትን ዝገልጽ እዩ። ከምዚ ዓይነት ጸላኢ ኣብ ልዕሌኻ ዘለዎ ዕላማን ኣተሓሳስባን ስለ እትግንዘብ፣ ነገራት ብጥንቃቐ እናመርመርካ እንተኸይድካ፣ ከጥቅዐካ ዝኽእለሉ ዕድል ኣዝዩ ጸቢብ እዩ። እቲ ካልኣይ ዓይነት ጸላኢ ድማ ስውርን ንኸይትፈልጦ ኣብ ቅድሜኻ ጥዑማት ቃላት ዝዛረብን ፈታዊ መሲሉ ምሳኻ ዝበልዕን ዝሰትን እዩ። እዚ እቲ ኣዝዩ ሓደገኛን ንዝመጸካ ጥቕዓት ኣቐዲምካ ብስነ ኣእምሮኻ ድሉው ኮይንካ ንኸይትከላኸል ዝገብር ተንኮል እዩ። መጽናዕትታት ከም ዝሕብርዎ፣ ካብቶም ብዝፈልጥዎ ጸላኢ ዝጥቅዑ ንላዕሊ፣ ፈታውየ ኢሎም ብዝቐረብዎ ሰብ ዝጠፍኡ ኣዝዮም ብዙሓት እዮም። ነዚ እዮም ሓደ ሓደ ሰባት ጸሎት ክገብሩ እንተለዉ፣ ካብ ፈተውተይ ክመጸኒ ንዝኽእል ሓደጋ ሓልወኒ ዝብሉ። እዚ ማለት እቶም ሰባት ፈተውቶም ኮይኖም ዘይኮነስ፣ ብደጊኦም እንትረኣዩ ርህሩሃትን ቅኑዓትን ዝመስሉ፣ ውሽጦም ግን ሕማቕ ተልእኾ ንዝሓዙ ሰባት ዝገልጽ እዩ። ሰባት ምሳኻ ሓቢሮም ስለ ዝተጻወቱ ወይ እውን ጥዑማት ቃላት እናተዛረቡ ስኖም እንተሰሓቑ ፈትዮምኻ ማለት ኣይኮነን። መብዛሕትኡ ግዘ ደቂ ሰባት ዝጋገይዎ ነገር እንተሃለወ፣ ሕማቕ ነገር ብግልጺ ዝዛረብ ሰብ ጥራሕ ክፉእ መሲሉ ዝረኣዮም ምዃኑ እዩ። እቶም ካብ ኣፎም ክፉእ ዘረባ ዘይወጾም፣ ጽቡቕ ኣንደበት ዘለዎም ሰባት፣ ውሽጦም ዝሓዝዎ ተንኮል መርሚሩ ዝፈልጦም ሰብ ስለ ዘየለ፣ ከም ለባማትን ለዋሃትን ተገይሮም ይውሰዱ። ሰባት ጸላእትኻ ክኾኑ ዝኽእሉሉ ምኽንያታት ብዙሓት እኳ እንተኾኑ፣ እቶም ቀንዲ ግን እዞም ሕዚ ዝገልጸልካ እዮም። እቲ ቀዳማይ ካብኦም ዝተፈለየ ኣተሓሳስባ እንትህልወካ እዩ። ኣብ ደቂ ሰባት ብኣተሓሳስባ ኣፈላላይ ክህሉ ንቡር እኳ እንተኾነ፣ ገሊኦም ግን ምስ ናቶም ተመሳሳሊ ዘይኮነ ኣካይዳ እንትህልወካ ክጸልኡኻ ይኽእሉ እዮም። ንሶም ዝነብሩሉ ሕብረተሰብን ናትካን ዝተፈላለየ ምዃኑን ዝዓበኻሉ ስድራ ቤት ካብኦም ዝተፈለየ ስብእና ክህልወካ እንትገብር ይጸልኡኻ። እዚ ክብል እንተለኹ ግን ዝተፈለየ ሓሳብ ስለ ዘለካ ኩሉ ሰብ ይጸልኣካ ማለት ኣይኮነን። ብርክት ዝበሉ ሰባት ናይ ኣተሓሳስባ ፍልልይ ከም ዘሎ ኣሚኖም ተኸባቢሮም ዝነብሩ ከም ዘለዉ ክትፈልጥ ኣለካ። እቲ ካልኣይ ድማ ተስፋ ዘለዎ መሲልካ እንተተራኢኻዮም እዩ። ውሽጦም ዝጸልመቶም ሰባት ከምኦም ኣብ ተመሳሳሊ ኩነታት ዘሎ ሰብ እምበር ብኣንጻሩ እንተኾይኑ ክጸልእዎ ይኽእሉ እዮም። ሕዚ ድማ ጸላእትኻ ንኽትስዕሮም ዝሕግዙኻ እቶም ቀንዲ ሜላታት ክገልጽ እየ። እቲ ቀዳማይ ሜላ ስምዒታዊ ዘይምዃን እዩ። ካብቶም ጸላእቲ ከጥቅዕዎ ንዝደልዩ ሰብ ዝጥቀምሎም ስልትታት ሓደ ሞራል ዝትንክፍ ዘረባታትን ጸርፍን ኮይኖም፣ ቀንዲ ዕላምኦም ድማ ተጋጊኻ ብዘይውነኻ ናብ ኣካል ምጉዳልን ካልኦት ገበናትን ከምርሕ ዝኽእል ግጭት ፈጢርካ ካብ ዕላማኻ ንኽትሰናኸል ምግባር እዩ። ስለዚ ኮነ ኢሎም ንኸጋግዩኻ ክደፋፍኡኻ እንተለዉ፣ ኣብ ክንዲ ስምዒታዊ ምዃን ህድእ ኢልካ ኣስተውዒልካ መልስኻ ክትምልስን ብስለት ዝተመልኦም ውሳነታትን የድልዩኻ። ጸላእትኻ ንኽትወድቀሎም ካብ ዝጥቀምሉ እቲ ሓደገኛ መጻወድያ ነገር ጻሕቲሮም ስምዒታዊ ንኽትከውን ምግባር እዩ። ነቲ ዝሓሰብዎ ክፉእ ዕላማ ከሳኽዐሎም ዝኽእል እውን እዚ እዩ። ቁጽሮም ዘይነዓቑ ብርክት ዝበሉ ሰባት በዚ መጻወድያ እዚ ተሰናኺሎም ካብ ዝሓሰብዎ ዕላማ ተዓንጺሎም ዝተረፉ ኣለዉ እዮም። ስለዚ ምርግጋእን ህዱእ ምዃንን ካብቶም ንጸላእትኻ ትስዕረሎም ሜላታት ሓደ እዩ። ነዚ ብዝበለጸ ንኽርድአካ ዝሕግዝ ኣበሃህላ ኣሎ። ንሱ እውን ምእንትያ እዛ መጎጎስ ትሕለፍ እዛ ኣንጭዋ ዝብል እዩ። እዚ ማለት እታ ኣንጭዋ ከም ጸላኢ እንተሓሲብካያ፣ እቲ መጎጎ ድማ ዕላማኻን ራኢኻን እዩ። ቅድሚ ዝኾነ ዓይነት ስጉምቲ ምውሳድካ፣ ድሕሪኡ ክመጸካ ንዝኽእል ሳዕቤን ክተመዛዝን ኣለካ። እቲ ካልኣይ ጸላእትኻ ትስዕረሉ ሜላ ድማ ብእንጀራ እዩ። እዚ ብዙሓት ሰባት ዘይርድእዎ፣ ነገር ግን ጸላእትኻ ፈትዮም ዘይኮኑስ ከይፈተዉ ተገዲዶም ከኽብሩኻን ክሰዓሩልካን ዝገብር እዩ። ጸላኢኻ ዝሰዓር ብእንጀራ እምበር ምስኡ ምጽራፍ፣ ባእስን ካልኦትን ንህይወትካ ኣብ ሓደጋ ዘእቱ ኣብ ልዕሊ ምዃኑ ንዕቐትን ኢሉ እውን ሓሳብ ልቡ ተስምረሉ ከም ዘለኻ እዩ። ሰብ እኮ ዝዓበየሉ ሕብረተሰብ ገዲፉ ኣሽሓት ኪሎ ሜትራት ኣቋሪጹ ማይ ጽምኢ ተጻዊሩ ካብ ሸፋቱን ዘይሕጋውያን ደላሎን ሞሊቑ ድሓር እውን ኣዝዩ ሓደገኛ ባሕሪ ሰጊሩ ዓድማቱ ክኸይድ ገይርዎ ዘሎ እንጀራ እምበር ሰብ ስዒርዎ ኣይኮነን። እምበኣርከስ ክቡራት ተኸታተልቲ ናይ ድምፂ ሕልና ቻናል፣ ንሎሚ ዝበልክዎ መደብ ነዚ ክትከታተልዎ ዝጸናሕኩም ይመስል ነይሩ። ነዛ ቻናል ሓደሽቲ ዝኾንኩም ሰባት ድማ ሰብስክራይብ፣ ላይክ እና ሼር ብምግባር ኩሉ ግዜ ብዝለቆም ቁም ነገር ሓዘል ቪድዮታት ተማሂርኩም ህይወትኩም ንኽትልውጡ ተስፋ ገብር። ክሳብ መወዳእታ ስለ ዝተኸታተልኩምኒ ድማ ኣዝየ የመስግን። ሰላም።